ሰላም፣ ከመይ ተምስዩ ዝኸበርኩም ተኸታተልቲ ፈነወ ኤሪ ቲቪ? ሰዓት 9 ምሸት ኣኺሉ ንሎሚ ሰሉስ 27 ታሕሳስ ዝተዳለወ ሓፈሻዊ ዜናዊ መሰናድኦና ሒዝናልኩም ቀሪብና ኣለና። ኣቐዲመ ንምክትታልኩም ብኽብሪ ዝዕድም ኤፍረም ግደ፣ ከምቲ ልሙድ ከኣ ብቐንዲ ነጥብታቱ እጅምር። ኣብ ኣፍዓበት ኣብ ገስጋስ ኣገልግሎት ጥዕናን ኩነታት ትካላት ጥዕናን ዘተየ ርክብ ተኻይዱ። ኣብ ዞባ ደቡብ ንጥፈታት ምርባሕ ንህቢ ጽቡቕ ገስጋስ ከም ዘመዝገበ ተሓቢሩ። ኣብ ንኡስ ዞባ ተሰነይ ንኣባላት ማሕበር ወሃብቲ ኣገልግሎት ቱሪዝም ኣስተምህሮ ተዋሂቡ። ቻይና ለበዳ ኮቪድ-19 ንምቁጽጻር ተኣዊጁ ዝጸንሐ ቅጥዕታት ናይ ምፍዃስ ስጉምቲ ከም ዝውሰድ ኣፍሊጣ። ኣብ ናይጄርያ ብሽበራዊ መጥቃዕቲ ብውሕዱ 37 ሰላማውያን ሰባት ከም ዝተቐትሉ ተገሊጹ። ደቡብ ኮርያ ዓቕሚ ሓይልታት ምክልኻላ ንምድራዕ ቅልጡፍ ስጉምቲ ከም ትወስድ ኣፍሊጣ። ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ንጥፈታት ናይተን ኣብ ንኡስ ዞባታት ኣፍዓበት፣ ናቕፋ፣ ቅሮራን ኣዶብሓን ዝርከባ ትካላት ጥዕና ዝግምግም ርክብ ብ20ን 21 ታሕሳስ ኣብ ኣፍዓበት ኣካይዱ። ኣብዚ ኣመሓደርቲ ንኡስ ዞባታት፣ ሞያውያን ጥዕናን ሓለፍቲ ትካላት ጥዕናን ዝተሳተፍዎ ኣኼባ፣ ኣብ ኩሉ ከባቢታት ምዕሩይ ኣገልግሎት ጥዕና ተረጋጊጹ ከም ዘሎ፣ ተርእዮ ተመሓላለፍቲ ሕማማት ብሓፈሻ ዓሶን ቲብን ድማ ብፍላይ ናብ ዝተሓተ ደረጅኡ ከም ዝወረደ ክግለጽ እንከሎ፣ ወፍሪ ክታበት ህጻናት ኣስታት 98 ሚእታዊት ዕዉት ምንባሩ ተሓቢሩ። ብዘይካዚ፣ ትካላት ጥዕና ብመሳርሒታትን ዓቕሚ ሰብን ንምምዕባል ዝተወስደ ስጉምቲ፣ ኣብ ኣድማዕነት ዝወሃብ ኣገልግሎት ዓብዪ ኣስተዋጽኦ ከም ዝገበረ ተገሊጹ። ሓላፊ እቲ ጨንፈር ዶክተር ሄኖክ ተኬ፣ ኣብ ዝሓለፈ 3 ዓመታት ናይ ዝተሰላሰለ መደባትን ገስጋሱን ምስ ናይ ዘጋጠመ ብድሆታት ሰፊሕ መብርሂ ድሕሪ ምሃብ፣ ኣብ ርእሲ እቲ ንቕሓትን ግንዛበን ሕብረተሰብ እናበረኸ ምምጽኡ፣ ዝርግሐን ተበጻሕነትን ኣገልግሎት ጥዕና እውን ይምዕብል ከም ዘሎ ብምሕባር፣ ኣብቲ ክብጻሕ ዝድለ ዘሎ ደረጃ ንምብጻሕ ንጡፍ ተሳትፎ መላእ ሕብረተሰብ ብሓፈሻ፣ ናይ ኣመሓደርቲ ድማ ብቐንዱ ወሳኒ ከም ዝኾነ ኣገንዚቡ። ተሳተፍቲ ብወገኖም፣ ጸገማት ኣምቡላንስን ምስኡ ዝኸይድ መሳለጥያን ቆላሕታ ክግበረሉ፣ ዝኣረገ ትሕተ ቅርጺ ሆስፒታል ኣፍዓበት ጽገና ክግበረሉ፣ ከምኡውን ዝርግሐ ነቑጣታት ጥዕና ክሰፍሕ ዝብል ርእይቶታት ኣቕሪቦም። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጅብ ኣብ ዘስምዖ መዛዘሚ ቃል፣ ምውዳድ ቀረብን ኣገልግሎትን ጥዕና ውሁድ ጻዕሪ ዝሓትት ሓባራዊ ዕማም ከም ዝኾነ፣ ዝተዋደዳ ትካላት ከኣ ጥዕና ዜጋታት ኣብ ምውሓስ ልዑል ኣበርክቶ ይገብራ ከም ዘለዋ ብምጥቃስ፣ ህዝቢ በድማዕነት ክጥቀመለን ኣዘኻኺሩ። ኣብ ዞባ ደቡብ ኣብ ዝሓለፈ ናይ ናጽነት ዓመታት ብስነ ፍልጠታዊ ኣገባብ ተሰንዩ ዝተሰላሰለ ንጥፈታት ምርባሕ ንህቢ ጽቡቕ ገስጋስ ከም ዘመዝገበ ተሓቢሩ። ወኪል ኤሪና ፊልሞን ትካቦ ብመልክዕ ጸብጻብ ንዘዳለዎ ትሕዝቶ ሊድያ ተኽለማርያም ከተቕርበልና እያ። ኣብ ዞባ ደቡብ ኣብ ዝሓለፈ ናይ ናጽነት ዓመታት ብዝተገብረ ጻዕሪ፣ ንጥፈታት ምርባሕ ንህቢ ብደረጃ ዕስለታት ንህብን ኣርባሕትን ብዓይነትን ብዝሕን ርኡይ ዕቤት ከም ዘመዝገበ ተሓቢሩ። ሓላፊ ኣሃዱ ምርባሕ ንህብን ደርሁን ኣቶ ሃብተ ተኸስተ ንኤሪና ኣብ ዝሃቦ ሓበሬታ፣ ቅድሚ ናጽነት ኣብቲ ዞባ ብያታዊ ኣገባብ ዝካየድ ውሱን ንጥፈታት ምርባሕ ንህቢ ከም ዝነበረ ብምጥቃስ፣ ሚኒስትሪ ሕርሻ ዕስለታት ንህቢ ብዘመናዊ ኣገባብ ናይ ምርባሕ መደባት ስለ ዘተግበረ፣ ብዞባ ደረጃ ኣስታት 21,000 ዕስለታት ንህቢ ዘርብሑ 708 ደቂ ኣንስትዮ ዝርከብኦም 7,677 ሓረስቶት ከም ዘለዉ ገሊጹ። ቅድሚ ናጽነት ብዙሕ ዝጥቀስ ፍረ ዘይነበሮ፣ ኣብ ውሱናት ስድራ ቤታት ዝተሓጸረ፣ ዳርጋ ውሱናት ሰባት ጥራይ ዝፈልጥዎን ብውሑዳት ዕስለታት ብያታዊ ኣገባብ ክካየድን ዝጸንሐ እዩ ኣብ ዞባና ማለት እዩ። ድሕሪ ናጽነት ግን መንግስቲ ነዚ ሃጓፍ እዚ ብምልላይ ነዚ ሕርሻዊ ጽላት እዚ ናብ ረብሓ ንምቕያር ገዚፍ ቆላሕታ ሂቡ ክሰርሓሉ ጸኒሑ ማለት እዩ። በብዝተጠርየ ተመክሮ ካብ ግዜ ናብ ግዜ ቁጽሪ ዕስለ ንህብን ቁጽሪ ኣርባሕቲ ብዓይነትን ብዝሕን እናወሰኸ መጺኡ ማለት እዩ። ኣብዚ ሕጂ ብጽዑቕ ንሰርሓሉ ዘለና ካብ ባህላዊ ቆፎ ዝተመሓየሸ ቆፎ ኣተኣታቲኻ ንሓረስቶት ዝሓሸ ምሕደራ፣ ዝሓደ ክንክን፣ ዝሓሸ ምስ ንህቢ ቅርበት ዝፈቅድ ዓይነት ቆፎ ኣብ ምግባር ንገብሮ ዘለና። ሕጂ ዝተኣታቶ ዘሎ እዩ፣ 517 እዮም ማለት እዩ እዚኦም። ስነ ፍልጠታዊ ኣገባብ ተኸቲልካ ዝካየድ ንጥፈታት ኣብ ምኽዕባት እቶት ዘለዎ ኣስተዋጽኦ ብምግንዛብ ንኣርባሕቲ ንህቢ ስልጠናታት፣ ከምኡ እውን 18,205 ዘመናዊ ቆፎታት ምስ 729 መበርበሪ ማሽናት ከም እተዋህበ ጠቒሱ ድማ፣ ብሓፈሻ ኣብቲ ዞባ ዓመታዊ 245 ቶን መዓር ይሕፈስ ከም ዘሎ ኣብሪሁ። ቀንድን ጸቒጥና ክንሪኦ እንኽእል፣ ሚኒስትሪ ሕርሻ ብፍላይ ጸቒጡ ዝሰርሓሉ እንታይ እዩ? ኣፍልጦ ሕብረተሰብ ኣብ ምዕባይ ጸቒጡ እዩ ሰሪሑ ማለት እዩ። ምኽንያቱ፣ ፍልጠት ዘይዓጠቐ፣ ኣፍልጦ ዘይብሉ፣ ብድሑር ያታዊ ኣገባብ ምርባሕ ንህቢ እናሰራሕኻ እቲ ዝድለ ዕላማ ክውቃዕ ስለ ዘይክእል፣ ኣብዚ ጸቒጡ እዩ ክሰርሕ ጸኒሑ። ምዝርጋሕ መኻዕበቲ እቶትን ኣፍልጦ ኣብ ምዕባይ ዝተገብረ ስራሓትን ሳልሳይ ዘምጽኦ ብጭቡጥ ኣብ ባይታ ዝረአ ውጽኢት እንድሕር ኣልዩ፣ እቲ መኻዕባት እቶታውነት እዩ። እዚ ንሕና ከምቲ ንደልዮ እኳ ይኹን፣ ምስቲ ዘለና ብዝሒ ህዝቢ ዝመጣጠን እውን ኣይኮነን። እዚ ንብዝሒ ህዝብና ክትመቕሎ ከለኻ ትሕቲ 1 ኪሎ እዩ ዝመጽእ፣ ንስድራ ቤት ክትመቕሎ ከለኻ ማለት እዩ። ስለዚ ገና ገዚፍ ስራሕ፣ ገዚፍ ጻዕሪ ይጽበየና ከም ዘሎ እዩ ዘርእየካ። ኣቶ ሃብተ ኣስዒቡ፣ ኣብ ዝሓለፈ ዓመታት ቀረብን ጠለብን መዓር ዘየመጣጥን ብምንባሩ፣ ዋጋ ኪሎ መዓር ክሳብ 500 ናቕፋ ይበጽሕ ከም ዝነበረ፣ ሕጂ ግን ኣብ ቀረብ ምስ ዝመጸ ዕቤት ብልዕሊ 50 ሚእታዊት ነክዩ ከም ዘሎ ብምንጻር፣ ንዝለዓለ ዕቤት ኣርባሕቲ ንህቢ ማሕበራቶም ንምድልዳል ክሰርሑ፣ ፍኑው ኣጠቓቕማ ጸረ ባልዕ መድሃኒት ብምውጋድ ከኣ ውሁድ ሜላታት ከተኣታትዉ ኣዘኻኺሩ። ኣብ መወዳእታ ኣቶ ሃብተ፣ ሕጽረታት ዘመናዊ ቆፎታት ንምፍታሕ ሓረስቶት ኣብ ከባቢኦም ብዝርከብ ጥረ ነገራት ዝስራሕ ጋብላዊ ቆፎታት ክጥቀሙ ብምሕባር፣ ህላወ ዓንበብቲ ኣትክልቲ ኣብ ምስሳን ምህርቲ መዓር ወሳኒ ስለ ዝኾነ፣ ኣርባሕቲ ንህቢ ናይ ምግራብ ተበግሶታት ከደንፍዑ ጸዊዑ። ኣብዚ ሰዓት እዚ ከም መፍትሒ ንሕና ጸቒጥና ንዛረበሉ፣ እዚ ምትእትታው ናይ ጋብላዊ ቆፎ ኣጸቢቕና እውን ንደፍኣሉ ኣለና። ሓረስቶትና ንዓኣ ክፈልጥዋን ንዓኣ እናተጠቐሙ ነቲ ዘሎ ጥሙሕ ወይ ነቲ ናቶም ዘሎ ድሌት እንዳማልኡ ክኸዱ ኢና ንመክር ማለት እዩ። እንተዘይኮይኑ ከምዚ ትብሎ ዘለኻ፣ ሰፊሕ ዝኾነ ተቐባልነት ረኺቡ ስለ ዘሎ ኣብዚ ዞባ እቲ ጽላት ምርባሕ ንህቢ፣ እቲ ዘሎ ጠለብን እቲ ዝመጽእ ዘሎ ቀረብን ዝመጣጠን ኣይኮነን። ኣብ 2017 ብሰለስተ ዕስለታት ንህቢ ጀሚሩ ኣብዚ እዋን እዚ ልዕሊ 20 ቆፎታት ወኒኑ ዝርከብ ኣቶ ወልደገብርኤል ሃብተ ኣብ ዝሃቦ ሓበሬታ፣ ምርባሕ ንህቢ ግቡእ ክትትልን ክንክንን እንተጌርካሉ ልዑል ረብሓ ክርከቦ ዝኽእል ዓውዲ ሕርሻ ከም ዝኾነ መኺሩ። ኩነታት ናቱ ትፈልጥ ተኾንካ፣ ጸገም ናይ ንህቢ ትፈልጥ ተኾንካ፣ ቴክኒክ ናቱ ትፈልጦ ተኾንካ፣ ውጽኢታዊ እዩ። ሓደ ከምቲ ናይ ጀርዲን ብናፍታን ብጻህያይን ገለመለን ኣይኮነን። እዚ ኣይትጽየሉ ኣይትብለሉ። ስለዚ ኣብ ንህቢ ዘለዎ ረብሓ ቀሊል ኣይኮነን። ብፍላይ ከምዚ ኣተሓሕዛ ናይ መንግስትና ሒዝዎ ዘሎ፣ ዋላ እዚ ሚኒስትሪ ሕርሻ ገይሩ ዘቕርቦ ዘሎ፣ ከምዚ ግበሩ፣ ከምዚ ግበሩ ዝብለን ዘሎ ቀሊል ክስታይ ኣይኮነን። ተተገዲስና እንተ ደኣ ንዕኡ ሒዝናዮ ኣርባሒ እዩ ድብሎ ኣነ። ኣብቲ ንጥፈታት ካብ ዝዋፈር 2 ዓመታት ጥራይ ዝገበረ ሓረስታይ መሓሪ ዓንደ ብወገኑ፣ ፈለማ ዝተፈላለየ ዓይነታት ኣግራብ ብምትካል ንንህቢ ዝምችእ ኣከባቢ ስለ ዝፈጠረ፣ 27 ዕስለታት እናራብሐ ብርኩት ምህርቲ ይሓፍስ ከም ዘሎ ገሊጹ። ኣነ ክጅምር ከለኹ ዳርጋ ብሰለስተ ቆፎ ገለ እንዳገበርኩ እየ ጀሚረዮም። ሕጂ እቲ ውጽኢታዊ እንዳረኣኹ ምስ መጻኹ ግን ኣዝዩ ጽቡቕ እንዳረኣኹ ምስ መጻኹ፣ ካብቲ ገረብ ከኣ ደሓን ጽቡቕ ጸጋታት ክረኽቡ ምስ ጀመሩ፣ ካብኡ ኣብዚ ውሽጢ 3 ዓመት ዝኣክል ናብ ከባቢ 27 ቆፎ ኣብጺሐዮ ማለት እዩ። ኣብ ዞባ ደቡብ 8,508 ዕስለታት ንህቢ ብዘመናዊ ቆፎታት፣ 11,646 ብያታዊ ቆፎታት፣ 517 ድማ ብጋብላዊ ቆፎታት ይራብሑ ከም ዘለዉ ሰነዳት ጨንፈር ሃብቲ እንስሳ ዞባ ደቡብ የነጽር። ክፍሊ ቱሪዝም ዞባ ጋሽ ባርካ ን192 ኣባላት ማሕበር ወሃብቲ ኣገልግሎት ቱሪዝም ኣብ ንኡስ ዞባ ተሰነይ ጽፉፍን ብቑዕን ኣገልግሎት ንምርግጋጽ ዝሕግዝ ኣስተምህሮ ሂቡ። ኣብቲ ኣብ ኣተሓሕዛ ዓሚል፣ ጽፈትን ስሉጥነትን ኣገልግሎታት፣ ኣተሓሕዛ ዓሚልን ትካልን ከምኡውን ኣገዳስነት ምጥርናፍ ኣብ ማሕበር ዘተኮረ ኣስተምህሮ፣ ዳይሬክተር ናይቲ ክፍሊ ኮሎኔል ሓምድ የሱፍ፣ ሰልጠንቲ ንዝቐሰምዎ ፍልጠት ኣብ ምምዕባል ናይቲ ጽላት ብኣተኩሮ ክሰርሕሉ ተላብዩ። ዘቤታዊ ቱሪዝም መሰረት ኣህጉራዊ ቱሪዝም ከም ዝኾነ ዝሓበረ ሓላፊ መጽናዕትን ምክትታል ጸጋታትን ኣቶ ስምረት ገብረመድህን፣ ትካላት ወሃብቲ ኣገልግሎት ብምሕያል ንበጻሕቲ ዘዕግብ ኣገልግሎት ምቕራብ ካብ ቀንዲ ዕላማ ሚኒስትሪ ቱሪዝም ምዃኑ ብምሕባር፣ ዝግበር ዘሎ ጻዕሪ ብዝሓየለ ክቕጽል ኣዘኻኺሩ። ኣደ መንበር ማሕበር ወሃብቲ ኣገልግሎት ቱሪዝም ኣብ ንኡስ ዞባ ተሰነይ ወይዘሮ ምሕረት ኣማኑኤል ብግዲኣ፣ ንኣገዳስነት ማሕበር ዝምልከት መግለጺ ድሕሪ ምሃብ፣ ዓመታዊ ክፍሊት ዘየማልኣ ትካላት ኣብ እዋኑ ክኸፍላ ተላብያ። ተሳተፍቲ ብግዲኦም ንውህሉል ተመክሮኦም ምስቲ ዝቐሰምዎ ትምህርቲ ብምውሃድ፣ ኣብ ሓባራዊ ረብሓ ከም ዘውዕልዎ ብምርግጋጽ፣ ሓላፍነተን ዘንጊዐን ምስ ባህልን ልምድን ሕብረተሰብና ዘይቃዶ ንጥፈታት ዘካይዳ ትካላት ሕጋዊ ስጉምቲ ክውሰደለን ጸዊዖም። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ጌሮሱስ ብወገኑ፣ ንኣገዳስነት ናይቲ ስልጠና ብምጥቃስ፣ መብዛሕትአን ትካላት ሕጊ ኣኽቢረን ዝኸዳ እኳ እንተኾና፣ ገለ ምስ ባህልን ክብርታትን ህዝብና ዘይሳነ ንጥፈታት ዘካይዳ ስለ ዘይሰኣና፣ ማሕበር ዕቱብ ምቁጽጻር ክገብረለን ተላብዩ። ኣብ ዝሓለፈ ሽዱሽተ ኣዋርሕ፣ ክፍሊ ቱሪዝም ዞባ ጋሽ ባርካ ምስ ሰብ ሞያ ጥዕና ብምትሕብባር ኣፍልጦን መረዳእታን ሰራሕተኛታት ትካላት ወሃብቲ ኣገልግሎት ኣብ ተመሓላለፍቲ ሕማማት ክብ ንምባል፣ ከምኡውን ጽፈት ትካላትን ኣተሓሕዛ ዓማዊልን ንምምዕባል ኣስተምህሮ ከም ዝሃበ፣ ውጽኢቱ ድማ ኣብ ባይታ እናዓዘዘ ከም ዝመጸ ኣብሪሁ። ኣብ ንኡስ ዞባ ድገ ብመሰረት ለበዋ ኣብ ወርሒ ግንቦት 2022 ዝተኻየደ ዋዕላ፣ ኣብ ክሊ ዕድመ ትምህርቲ ዝርከቡ ዜጋታት ብምሉኦም ኣብ መኣዲ ትምህርቲ ንኽሳተፉ ዕቱብ ጻዕሪ ይካየድ ከም ዘሎ ተገሊጹ። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር ዓብደላ ዑመር ንኤሪና ኣብ ዝሃቦ ሓበሬታ፣ ብዝሒ ነበርቲ ልዕሊ 35,000 ክኸውን ከሎ፣ ኣብ መኣዲ ትምህርቲ ካብ መዋእለ ህጻናት ክሳብ ካልኣይ ደረጃን መደብ ምጥፋእ መሃይምነትን ኣብ ዘምህራ 33 ኣብያተ ትምህርትን 44 ነቑጣታትን ዝሳተፉ ዘለዉ ተምሃሮ ኣስታት 4,300 ምዃኖም ብምጥቃስ፣ እዚ ተመጣጣኒ ስለ ዘይኮነ ብውህደት ይስራሓሉ ከም ዘሎ ኣብሪሁ። ካብቶም ኣብ መኣዲ ትምህርቲ ዘለዉ ደቂ ኣንስትዮ 40 ሚእታዊት ከም ዝሽፍና ዝሓበረ መምህር ዓብደላ፣ ሎሚ ዓመት ኣብ መደብ ትምህርቲ ንዓበይቲ ን23 ኣዴታት ናብ ሻድሻይ ክፍሊ ንምስግጋር መደብ ስለ ዘሎ፣ ተራ ምምሕዳራት ከባብን ናይ ስራሕ መሻርኽትን ክዓዝዝ ጸዊዑ። ንመደባት 2023 ብዝምልከት ድማ መምህር ዓብደላ፣ ኣብ መኣዲ ትምህርቲ ርሒቖም ንዘለዉ ዜጋታት ናብ መኣዲ ትምህርቲ ምቕራብ፣ ምጽጋን ትሕተ ቅርጺ፣ ከምኡውን ምስልጣን መምህራን ካብቶም ብቐዳምነት ተሰሪዖም ዘለዉ ምዃኖም ኣነጺሩ። ኣብ ከተማ ዓዲ ቀይሕ ማሕበር ኣእምሮኣውን ምዕባለኣውን ስንኩላን ን26 ኣባላቱ ኣብ ዕለታዊ ንጥፈታቶም ዝሕግዞም ዓይነታዊ ደገፍ ገይሩ። እቲ ብ23 ታሕሳስ ዝተኸፋፈለ ሓገዝ፣ ናውቲ ገዛ፣ ብጸሓያዊ ጸዓት ዝሰርሕ መብራህትን መነጻጽህን ከም ዘጠቓልል ወኪል ኤሪና ሓቢራ። ኣብቲ ኣጋጣሚ ኣብ 2015 ዝቖመ ማሕበር ኣእምሮኣውን ምዕባለኣውን ስንኩላን ኣብ ከተማ ዓዲ ቀይሕ ዛጊት 26 ኣባላት ጥራይ ክህልውዎ እንከለዉ፣ 14 ካብዚኣቶም ምስ ምምሕዳር ንኡስ ዞባ ብምርድዳእ ናይ መባእታ ትምህርቶም ይከታተሉ ከም ዘለዉ ሓላፊት ሃማደኤ ኣብቲ ንኡስ ዞባ ወይዘሮ መድሃኒት ግርማይ ኣብሪሃ። ወይዘሮ መድሃኒት ኣስዒባ፣ ኣእምሮኣውን ምዕባለኣውን ስንክልና ዘለዎም ግን ከኣ ኣብ ማሕበር ዘይተጠርነፉ ክህልዉ ስለ ዝኽእሉ፣ ኣመሓደርቲ ከባቢ ምስ ወለዲ ብምትሕብባር ልዑል ኣቓልቦ ክገብሩሉ ምዒዳ። ክቡራትን ክቡራንን ተዓዘብትና፣ ድሕሪ እዛ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ እዕድመኩም። ሃገራዊ ኮሚሽን ጥዕና ቻይና ለበዳ ኮቪድ-19 ንምቁጽጻር ተኣዊጁ ዝጸንሐ ቅጥዕታት ናይ ምፍዃስ ስጉምቲ ከም ዝወስድ ኣፍሊጡ። እቲ ኮሚሽን ሎሚ 27 ታሕሳስ ኣብ ዘውጽኦ መግለጺ፣ ኮቪድ-19 ዘስዕብ ቫይረስ ጠንቂ ሕማም ናይ ምዃን ዓቕሙ እናተዳኸመ ከም ዝመጸ ብምጥቃስ፣ ብኡ መጠን ንምቁጽጻሩ ክውሰድ ዝጸንሐ ስጉምቲ ከም ዝፋኾስ ሓቢሩ። ቁጽሪ ሓድሽ መልከፍቲ ካብቲ ንቡር ኣዝዩ ንሂሩ እኳ እንተሎ፣ ክብደት ናይቲ ሕማም ግና ምስቲ ናይ ፈለማ እዋን ክነጻጸር እንከሎ፣ ጠንቂ ሕማም ናይ ምዃን ዓቕሙ ከም ዝተዳኸመ እዩ ሃገራዊ ኮሚሽን ጥዕና ቻይና ኣነጺሩ ዘሎ። ብመሰረት ተወጢኑ ዘሎ ናይ ምፍዃስ ስጉምቲ፣ ንኮማት ብሓፈሻ ዝጸሉ ተረርቲ ናይ ምንቅስቓስ እገዳ፣ ከምኡውን ንበጻሕቲ ናይ ምውሻብ ስጉምቲ ካብ 8 ጥሪ 2023 ጀሚሩ ክለዓል እዩ። ብዘይካዚ በቲ ቫይረስ ከም እተለኽፉ ዝተረጋገጹ ተነጺሎም ክውሸቡ፣ መቕርቦም እውን ኣብ ትሕቲ ፍሉይ ጥዕናዊ ክትትል ክጸንሑ ዘገድድ ዝነበረ ኣዋጅ ክለዓል ምዃኑ ተፈሊጡ ኣሎ። ቻይና ክትክተሎ ዝጸንሐት ዜሮ ኮቪድ ዝብል ፖሊሲ፣ ኣብ ምቁጽጻር ናይቲ ብደረጃ ዓለም ከቢድ ሰብኣዊ ክሳራታት ዘውረደ ለበዳ ልዑል ደገፍ ከም ዝነበሮ እዩ ዝሕበር። ኣባላት ሽበራዊ ጉጅለ ቦኮ ሓራም ትማሊ 26 ታሕሳስ ኣብ ሰሜናዊ ናይጄርያ ብዘካየድዎ መጥቃዕትታት ፈኲስ ብረት ብውሕዱ 37 ሰላማውያን ሰባት ከም እተቐትሉ ካብቲ ከባቢ ዝተፈነወ ዜና ኣረዲኡ። በቲ ኣብ ክፍለ ሃገር ቦርኖ ዝተፈጸመ መጥቃዕቲ ህሱያት ዝርከብዎም ዓሰርተታት ከም ዝቖሰሉን ሓያሎ ካልኦት ደሃዮም ጠፊኡ ከም ዘሎን ዝገለጹ ሰብ መዚ ጸጥታ ናይጄርያ ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። እቶም ዕጡቓት ነቲ መጥቃዕቲ ንሓያሎ ዓድታት ብምውራር ከም ዘካየድዎ ዝጠቕሱ ጸብጻባት ብሰንኩ ኣብቲ ከባቢ ዝጸንሐ ጸጥታዊ ወጥሪ ከም ዝዓረገ ኣረዲኦም። ነቲ ኣብ ልዕሊ በርጌስ ዝተፈጸመ መጥቃዕቲ ዝኾነነ መንግስቲ ናይጄርያ ኣብቲ ከባቢ ተወሰኽቲ ኣባላት ሰራዊትን ጸጥታን ከም ዘዋፍር ኣፍሊጡ ኣሎ። መንግስቲ ናይጄርያ ኣብ ሰሜናዊ ክፋል ሃገሩ ንዝንቀሳቐስ ሽበራዊ ጉጅለ ቦኮ ሓራም ንምድምሳስ ገዚፍ ሰራዊት ኣዋፊሩ ከም ዘሎ፣ እንተኾነ ግን ሽበራዊ ተርእዮታት ክዛይድ እምበር ክጎድል ከም ዘይተራእየ ናይ ቀረባ ተዓዘብቲ ይጠቕሱ። ደቡብ ኮርያ ካብ ሰሜን ኮርያ ክመጻ ንዝኽእል ኩሉ መዳያዊ ተጻብኦታት ንምምካት ቅልጡፍ ስጉምቲ ከም እትወስድ ፕሬዚደንት ደቡብ ኮርያ ዩን ሱክ ዮል ሎሚ 27 ታሕሳስ ንካቢኔ ሚኒስተራቱ ብዝሃቦ መግለጺ ኣፍሊጡ። ፕሬዚደንት ዩን ነዚ ዝሓበረ ትማሊ 26 ታሕሳስ ዋንነት ሰሜን ኮርያ ምዃነን ዝተገልጻ ሰብ ኣልቦ ነፈርቲ ናብ ዶባት ደቡብ ኮርያ ብምእታው ንሰዓታት ከም ዝዘንበያን፣ እንተኾነ ግን ሓይልታት ምክልኻል ደቡብ ኮርያ ብቕልጡፍ ብምልላይ ስጉምቲ ክወስዱ ከም ዘይከኣሉን ኣብ ዝቃልሓሉ ዘሎ እዩ። በዚ ምኽንያት እዚ ነዚ ተግባራት ሰሜን ኮርያ ንምምካት ዘኽእል ናይ ሰብ ኣልቦ ነፈርቲ ኣሃዱ ብምዃን ኣብ ንጡፍ ኣገልግሎት ንምውፋሩ ዘሎ ውጥን ከም ዝቀላጠፍ ፕሬዚደንት ዩን ገሊጹ ኣሎ። እተን ዋንነት ሰሜን ኮርያ ዝኾና ሰብ ኣልቦ ነፈርቲ ንልዕሊ 7 ሰዓታት ኣብ ዝተፈላለየ ኩርናዓት ደቡብ ኮርያ ከም ዝዘንበያ እየን ማዕከናት ዜና ናይታ ሃገር ዘቃልሓ ዘለዋ። ደቡብ ኮርያ ኣብ 2023 ምስ ኣሜሪካ እተካይዶ ሓባራዊ ወተሃደራዊ ልምምድ ከም እተዛይዶ ምግላጻ ከኣ ዝፍለጥ እዩ። ሰሜን ኮርያ ብወገና ዘለዋ ኒኩለሳዊ ዓቕሚ ንምምዕባል ስጉምቲ ከም እትወስድ እያ ኣፍሊጣ ዘላ። ኣብ ምብራቓውን ደቡባውን ፊሊፒንስ ዝወቕዐ ብርቱዕ ዝናብ ዘስዓቦ ሓደጋታት ኣዕለቕለቕ ከቢድ ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥራዊ ሓደጋ ዛጊት 30 ሰባት ከም ዝሞቱ ዝጠቕሱ ጸብጻባት፣ ዓሰርተታት ካልኦት ደሃዮም ጠፊኡ ብምህላዉ ቁጽሪ ምዉታት ክዛይድ ከም ዝኽእል ይእምቱ። ብዘይካዚ ብሰንኪ እቲ ዕልቕልቕ ኣብ ትሕተ ቅርጺ ከቢድ ዕንወት ስለ ዝወረደ፣ ኣማኢት ኣሽሓት ሰባት ብዘይ መጽለሊ ከም ዝተረፉ ሰብ መዚ ናይታ ሃገር ኣፍሊጦም። በቲ ሓደጋ ኣብ ዝተጠቕዐ ከባቢታት ህጹጽ ናይ እዋን ሓደጋ ድንጋገ ዝኣወጀ መንግስቲ ፊሊፒንስ፣ ግዳያት ንምርዳእ ጻዕርታት ክሕይል ኣዚዙ ኣሎ። ፊሊፒንስ ብሳዕቤናት ክሊማዊ ምምዝባል ብኸቢድ ካብ ዝህሰያ ዘለዋ ሃገራት ምዃና ጸብጻባት የረድኡ። ኣብ መወዳእታ ናይዚ ዓመት እዚ ናብ ጠፈር ዝተላእከ ቴሌስኮፕ ጄምስ ዌብ ንኣቃውማ ጸሓያዊ ስርዓት ዘብርህ ተወሳኺ ኣሳእል ሰዲዱ። እቲ ኣሳእል ኣቐዲሙ ብኻልእ ቴሌስኮፕ ካብ ዝተላእከ ዝተፈልየ ምዃኑ ዝጠቕሱ ክኢላታት ጠፈር፣ ኣብ መጽናዕቲ ጸሓያዊ ስርዓት ብሓፈሻ፣ ከዋኽብቲ ድማ ብፍላይ ሓጋዚ ምዃኑ ኣፍሊጦም። እቲ ቴሌስኮፕ ህላወ ጋዛትን ኣቐዲመን ዘይተዳህሰሳ ፕላኔታትን ዘእንፍት ኣሳእል ከም ዝለኣኸ እውን እቶም ክኢላታት ሓቢሮም ኣለዉ። ቴሌስኮፕ ጄምስ ዌብ ኣቐዲሙ እውን ንመጽናዕቲ ጸሓያዊ ስርዓት ዝሕግዝ ኣሳእል ሰዲዱ ምንባሩ ዝዝከር እዩ። ኣብ ወርሒ ታሕሳስ 2021 ናብ ጠፈር ዝተላእከ ዋጋ 10 ቢልዮን ዶላር ቴሌስኮፕ ጄምስ ዌብ ንልዕሊ 20 ዓመታት ናብ ጠፈር ክጸንሕ ከም ዝኽእል እዩ ዝግለጽ ዘሎ። እቲ ቴሌስኮፕ ኣቐዲሙ ናብ ጠፈር ካብ ዝተላእካ ቴሌስኮፓት እቲ ዝዓበየ ምዃኑ ኸኣ ጸብጻባት ይጠቕሱ። ክቡራትን ክቡራንን፣ ነዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦና ንምዛሙ ቀንዲ ነጥብታቱ ክደግመልኩም። ኣብ ኣፍዓበት ኣብ ገስጋስ ኣገልግሎት ጥዕናን ኩነታት ትካላት ጥዕናን ዘተየ ርክብ ተኻይዱ። ኣብ ዞባ ደቡብ ንጥፈታት ምርባሕ ንህቢ ጽቡቕ ገስጋስ ከም ዘመዝገበ ተሓቢሩ። ኣብ ንኡስ ዞባ ተሰነይ ንኣባላት ማሕበር ወሃብቲ ኣገልግሎት ቱሪዝም ኣስተምህሮ ተዋሂቡ። ቻይና ለበዳ ኮቪድ-19 ንምቁጽጻር ተኣዊጁ ዝጸንሐ ቅጥዕታት ናይ ምፍዃስ ስጉምቲ ከም ዝውሰድ ኣፍሊጣ። ኣብ ናይጄርያ ብሽበራዊ መጥቃዕትታት ብውሕዱ 37 ሰላማውያን ሰባት ከም ዝተቐትሉ ተገሊጹ። ደቡብ ኮርያ ዓቕሚ ሓይልታት ምክልኻላ ንምድራዕ ቅልጡፍ ስጉምቲ ከም ትወስድ ኣፍሊጣ። ማርከስ ክቡራትን ክቡራንን፣ ንሎሚ ሰሉስ 27 ታሕሳስ ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ ምሸት።